ተሳታፍነት ክልተ ኤርትራውያን ተቀዳደምቲ ኣብ ቱር ዲ ፍራንስ ኣብ ታሪክ ስፖርት ኤርትራ ዓብን ፍሉይን ምዕራፍ ንኣህጉር ኣፍሪቃ ድማ ሓበን ከም ዝኾነ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ገሊጹ። ብ4 ሓምለ ኣብ ከተማ ኡትረክት ሆላንድ ኣብ ዝተኻየደ መኽፈቲ ስነ ስርዓት ናይቲ ውድድር ዝተረኽበ ኣምባሳደር ዘመደ ቅድም ብሽክለታ ኣብ ኤርትራ ነዊሕ ታሪክ ዘለዎን ናብ ባህል ገጹ ዝምዕብል ዘሎን ፍትው ስፖርታዊ ንጥፈት ምዃኑ ብምጥቃስ እዚ ሕጂ ተበፂሑ ዘሎ ደረጃ ነዚ ሓቂ እዚ ኣጉሊሑ ዘርኢ ከም ዝኾነ ኣብርሁም። መበል 102 ውድድር ቱር ዲ ፍራንስ ቀዳም 4 ሓምለ 13.8 ኪሎ ሜትር ብዝሸፈነ ናይ ውልቂ ናይ ግዜ ውድድር ከም ዝጀመረ ዝፍለጥ ኮይኑ ወዲ 24 ዓመት ኣውስትራላያዊ ሮሃን ደኒስ ኣብ ታሪክ እቲ ውድድር ተሃሪሙ ዘይፈልጥ 55.4 ኪሎ ሜትር ኣብ ሰዓት ብ14 ደቂቕን 56 ካልኢትን ቀዳማይ ክወፅእ እንከሎ ሱምያ ተቀዳደምቲ ጀርመናዊ ቶኒ ማርቲንን ስዊዘርላንዳዊ ፋብያን ካንችራላን ድማ ብ56 ካልኢት ድሒሮም ካልኣይን ሳልሳይን ደረጃ ሒዞም ውድድሮም ዛዚሞም። ነቲ ውድድር ኣብ ምጅማር ቀዳማይ ኮይኑ ዝተሰርዐ ዳንኤል ተክለ ሃይማኖት ካብ ዕውት ናይቲ ውድድር ብ1 ደቂቕን 34 ካልኢትን ድሒሩ መበል 142 ደረጃ ክሕዝ እንከሎ መበል 45 ዝተበገሰ መርሃዊ ቅዱስ ድማ ብ16 ደቂቕን 47 ካልኢትን ውድድሩ ዛዚሙ። ነቲ 198 ተቀዳደምቲ ዝተሳተፈ ውድድር ዳንኤል ተክለ ሃይማኖት ምጅማሩ በቲ ሓደ ኤርትራውያን ነበርቲ ሆላንድ ድማ ንደቂ ሃገሮም ዘርኣይዎ ውዕውዕ ደገፍ ኣቓልቦ ማዕከናት ዜና ከም ዝሰሓቡ ካብቲ ቦታ ዝበፅሐን ሓበሬታ ኣመልኪቱ። እዚ ኣብ ዓለምና ብዕቤቱ ኣብ ቀዳማይ ደረጃ ዝስራዕ ውድድር ቱር ዲ ፍራንስ ክሳብ 26 ሓምለ ከም ዝቕፅል ተፈሊጡሎም። ኮሌጅ ንግድን ስነ ቁጠባን ሓልሓለ ብዝተፈላለየ ዓውድታት ከምህሮም ዝፀንሐ 347 ተምሃሮ ብ5 ሓምለ ኣብ ቀፅርቲ ኮሌጅ ኣብ ዝተካየደ ስነ ስርዓት ብደረጃ ዲግርን ዲፕሎማን ኣመሪቑ። እቶም ብዓውድታት ሕሳብ፣ ምሕደራ ዋኒን፣ ስነ ቁጠባ፣ ፋይናንስ፣ ህዝባዊ ምሕደራን ባንኪንግን ከምኡውን ቱሪዝምን ምሕደራ ሆቴልን ዝተመረቑ 175 ብዲግሪ 172 ድማ ብዲፕሎማ እዮም። ሚኒስተር ቱሪዝም ወይዘሮ ኣስካሉ መንቀርዮስ ኣብ ዘስማዓቶ ቃል መንእስያት ሃገርና ኣብ ዝተፈላለዩ ዓውደ ፍልጠት ተዋፊሮም ሓበን ህዝቦምን ሃገሮምን ክኾኑ ምርኣይ ካብኡ ዝዓቢ ዓወት ከምዘየለ ብምግላጽ ሕብረተሰብና ንኣገዳስነት ትምህርቲ ኣሻማዊ ብዘይኮነ መገዲ ዝኣምነሉ ምዃኑ ሓቢራ። ኩሉ ይምሃር፣ ዝተምሃረ ይምሃር፣ ዘይተምሃረ ድማ ይምሃር ብዝብል ኣተሓሳስባ ህዝባዊ ግንባር ኣብ ትምህርቲ ካብ ዘለዎ ርድኢት ዝነቐለ ምዃኑ ዝጠቐሰት ሚኒስተር ኣስካሉ ኣብዚ እዋን እዚ ዝግበር ዘሎ ገዚፍ ባጀትን ልዑል ፃዕርን ድማ መቐፀልታናቱ ከም ዝኾነ ኣብሪሃም። ዲን ኮሌጅ ንግድን ስነ ቁጠባን ሓልሓለ ዶክተር እስቲፋኖስ ሃይለማርያም ብወገኑ ራእቲ ኮሌጅ ዜጋታት ምስ ንግድን ስነ ቁጠባን ዘዛመድ ሞያን ፍልጠትን ዓጢቖም ኣብ ህንፀት ሃገር ልዑል እጃም ከም ዘበርከቱን ምግባር ምዃኑ ብምሕባር እዚ ድማ በቲ ብመንግስቲ ዝህቦ ነፃ ናይ ትምህርቲ ዕድላት ዝኸይድ ብምዃኑ ፍሉይ ከም ዝገብሮ ኣረድዩም። ወኪል ተመረቕቲ ድማ ትምህርቲ ብሓፈሻ ፍልጠት ድማ ብፍላይ ከም ፀጋ ኣብ ምቓን ንቕሓት ኣትዩ እንተተሰሪሕሉ ንዝሓለፈ ዕድላት ዓፀፋ እንመልሰሉ ግዜ ርሑቕ ኣይኮነን ብምባል ምስ ንግድን ስነ ቁጠባን ንዝተሓሓዙ ንጥፈታት ንምድራዕ ከም ዝሰርሑ ቃል ኣትዮም። ኣብ 2004 ዝተመስረተ ኮሌጅ ንግድን ስነ ቁጠባን ሓልሓለ ሎም ዓመት ንሻምናይ ግዜ እዩ ዘመርቕ ዘሎም። ኣብ ኩለን ኮሌጃት ሃገርና ብዝተፈላለዩ ዓውድታት ዝምረቑ ተምሃሮ ቁፅሮም ካብ ዓመት ናብ ዓመት እናተዓፃፀፈ እዩ ዝመፅእ ዘሎ። እዚ ድማ ውፅኢት ናይቲ ኣብ መንእስያትን ትምህርትን ዝግበር ዘሎ ገዚፍ ወፍሪ እዩ። ከም መቐፀልታ ናይዚ ኢንስቲትዩት ቴክኖሎጂ ኤርትራ ሎሚ ን1283 ብማዕርግ ዲፕሎማ ባችለር ዲግሪን ማስተርስን ኣመሪቑሎም። ነቲ ስረ ስርዓት ዝተከታተለ ጋዜጠኛ ሄኖክ ፍረ ሚካኤል ዘዳለዎ ፀብጻብ ይስዕብ። ኢንስቲትዩት ቴክኖሎጂ ኤርትራ ብዝተፈላለየ ዓውድታት ከምህሮም ዝፀንሐ 1283 ተምሃሮ ብ4 ሓምለ ብማዕርግ ዲፕሎማ ባችለር ዲግሪን ማስተርስን ኣመሪቑም። እቶም ብዓውድታት ምህንድስና ስነ ፍልጠትን ስነ ትምህርትን ዝተመረቑ ተምሃሮ 585 ብዲፕሎማ፣ 665 ብባችለር ዲግሪ፣ 33 ድማ ብማስተርስ እዮም። ኣብቲ ላዕለዎት ሰብ ስልጣን መንግስትን ግንባርን መራሕቲ ሃይማኖት ማሕበረሰብ ሃገራዊ ኮሚሽን ላዕለዋይ ትምህርትን ወለድን ዝተረኽብሉ ስነ ስርዓት
ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል ትምህርቲ ብደረጃ ዓለም መሰረታዊ ሰብኣዊ መሰል ምዃኑ እኳ ዝግለጽ እንተኾነ ኣብ ኤርትራ ግን ትምህርቲ መሰረታዊ ሰብኣዊ መሰል ጥራይ ዘይኮነ እምኒ ኩርናዕ ልማዕታዊ መደባት ማሕበረ ቁጠባዊ ምዕባለን ህንፀት ሃገርን ምዃኑ ኣብርሄቡ ሚኒስተር ሰመራ ስዒቡ ኣብ ኩለን ኮሌጃት ሃገርና ቁፅሪ ተመረቕቲ ደቂ ኣንስትዮ ብማእከላይ ገምጋም ልዕሊ 400ታዊት መብፅሑ ዝናኣድ ምዃኑ ብምግላጽ እዚ ደቂ ኣንስትዮ ንዝርእዮ ዘለዋ ሓያል ናይ ተወዳድርነት መንፈስ ዘነፅር ምዕባለ ከም ዝኾነ ኣረዲዩ ምክትል ፕረዚደንት ኢንስቲትዩት ቴክኖሎጂ ኤርትራ ፕሮፌሰር ተስፋ ሚካኤል ሃይለ ድማ መንግስቲ ነቲ ኢንስቲትዩት ንምምዕባል ገዚፍ ወፍሪ የካይድ ከም ዘሎ ምህናፅ መምሃሪ ክፍልታትን ላቦራቶርን ዘማልአ ዘመናዊ ህንፃ ኮሌጅ ስነ ፍልጠትን ምጅማር መደባት ድሕሪ መረቐን ህያው ኣብነት ናይዚ ምዃኑ ገሊጹ ወኪል ተመረቕቲ ብወገኑ ንፍሉይነት ናይቲ ዝምረቕሉ ዘለዉ ድርኩኺ ትስፉ መጻኢ ብምጥቃስ ነዚ ተስፋ እዚ ከውን ንምግባር ብዝተምሃሮ ዓውዲ ንዘምሃሮም ህዝብን መንግስትን ብግብራዊ ስራሕ ክክሕሱ ቃልኣት እዩ ንኮሌጅ ስነ ትምህርቲ ኮሌጅ ምህንድስናን ኮሌጅ ስነ ፍልጠትን ዝጥርንፍ ኢንስቲትዩት ቴክኖሎጂ ኤርትራ ኣብዝ ሓለፈ 8 ዓመታት ብዝተፈላለየ ዓውድታት ዘምሃሮም 1901 ተምሃሮ ብማዕርግ ሰርቲፊኬት ዲፕሎማ ባችለር ዲግሪን ማስተርስን ምምራቑ ሰነዳቱ የመልክቱ ጸጋ ሃገር ብወርቂ ማል ዘይኮነ ብሞያን ፍልጠትን ዝዓጠቐ ዜጋ ዝረጋገጽ እዚ ዘለናይ ቕንያት ድማ እዚ ጸጋ እዚ ዝዛረየሉ እዋን እዩ ስለዚ ተመረቕቲ ዓጸፈ ከምርክቱ ትፅቢት ይግበር ሄኖክ ፍረ ሚካኤል ካብ ኢንስቲትዩት ቴክኖሎጂ ኤርትራ እዚ ከምዚ ኢሉ እንከሎ ኮሚኒቲ ኮሌጅ ትምህርቲ ኣስመራ ብ9 ዓይነታት ትምህርቲ ብደረጃ ዲፕሎማን ሰርቲፊኬትን ከምህሮም ዝፀንሐ 326 ደቂ ኣንስትዮ ዝርከብኦም 440 ሕፁያት መምህራን ሎሚ 4 ሓምለ ኣመሪቑም 39 ካብዚኣቶም ኣቐዲሞም ኣብ ሙያ ምምህርና ተዋፊሮም ዝፀንሑ ደደረጅኦም ናብ ዲፕሎማ ዝተሰጋገረን ምዃኖም ዝተፈሊጡሎም ዳይረክተር ናይቲ ኮሌጅ ኣቶ ኣለም ገብረቓል ኣብ ዘስምዖ መደረ ሕፁያት መምህራን ናይ ስነ ምምህርና ስልጠና ጥራይ ዘይኮነ ኣብ ምኩስኳስን ኣተኣላልያን ተምሃሮ ዘተኮረ ትምህርቲ ከም ዝቐሰሙ ብምጥቃስ እዚ ድማ ኣብቲ ዝተዋፈሩሉ ስራሕ ብኣድማዕነት ክዋስኡ ከም ዝሕግዞም ኣነፂሮም ንናይ መጻኢ መደባት ናይቲ ኮሌጅ ብዝምልከት ድማ ኣቶ ኣለም ንዓመታ ኣብ ዝተፈላለያ ናይ ካልኣይ ደረጃ ኣብያተ ትምህርቲ ልዑል ነጥቢ ንዘምፁ ናይ 10-11 ክፍሊ ተምሃሮ ኣብቲ ኮሌጅ ምስልጣን መደብ ከም ዘሎ ኣብ ናይ ማትሪክ ፈተና ምስ ዝሓልፉ ድማ ብዲግሪን ዲፕሎማን ከም ዝቕፅሉ ሓቢሩ ኣብ ሚኒስትሪ ትምህርቲ ዋና ዳይረክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ብወገኑ ኣካዳማዊ ዓቕሚ መላእ ሕብረተሰብ ንምዕባይ ከምኡ ውን ሞያ መምህርና ዓሚቑ መምሃራንን ንምድንፋዕ ብልዑል ኣቓልቦ ክስርሓሉ ከም ዝፀንሐ ብምጥቃስ ንዝበለፀ ውፅኢት እቲ ፃዕሪ ቀጻሊ ምዃኑ ገሊጹ ወኪል ተመረቕቲ ብወገኑ ስለቲ ዝተኸፍተሎም ዕድል ድሕሪ ምምስጋን ንዘምሃሮም ህዝብን ሃገርን ብውፍይ ስራሕን ኣበርክቶን ክክሕሱ ድልዋት ምህላዎም ኣረጋጊጹ ልምዓት ብፅንዓት ኣብ ትሕቲ ዝብል ቴማ ብ3 ሓምለ ብፀሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ ብወግዒ ዝተኸፍተ መበል 19 ፌስቲቫል ኤርትራ ነበርቲ ጀርመን ብልዑል ሃገራዊ ወኒ ይቕፅል ኣሎም ኣብቲ ሚኒስተር ጉዳያት ወፃኢ ሃገር ኤርትራ ኣቶ ዑስማን ሳልሕ እውን ዝተረኽበሉ መኽፈት ስነ ስርዓት ኣቦ ወንበር ፈፃሚ ሽማግለ ባይቶ ፌስቲቫል ኤርትራ ኣብ ጀርመን ኣቶ ሓድሽ ጎይቶኦምን ወኪል ህዝባውን ከምኡውን ጉዳያት ኤምባሲ ኤርትራ ኣብ ጀርመን ኣቶ ካሕሳይ ተወልደን ኣብ ዘስምዖ ቃል ናይ ሎም ዓመት ፌስቲቫል ብድሆታት ብሓያል ፅንዓትን ሓድነትን እናተመከቱ ናብ ብሩህ መጻኢ ኣብ እንሰጋገረሉ ዘለን ኣዋን ይቃናዕ ምህላው ጠቒሶም እቲ ዓወታዊ ሃገራዊ ምትእኻብ ዕውት ክኸውን ንዝፀዓሩ ኩሎም ኣመስጊኖም ንሳቶም ኣስዒቦም ውህደትን ገስጋስ ልምዓትን ኤርትራ ዘይወሓጠሎም ተፃባእቲ በብእዋኑ ዝኣልሞ ውዲታት ስለ ዝፈሸሎም ሰብኣዊ መሰል ዝብል ሓድሽ ክሲ ብምምስራት ምትንኳላቶም ይቕፅሉ ከም ዘለዉ ብምግላጽ ህዝብን መንግስትን ኤርትራ ብንቕሓት ከም ዘፍሽልዎ ጥርጥር ከም ዘየለ ኣብሪሆም ኣብቲ ብዝተፈላለዩ ንጥፈታት ክሳብ ሎሚ 5 ሓምለ ዝቕፅል ዘሎ ፌስቲቫል ካብ ኤርትራ ዝመፁን ኣብ ጀርመን ዝርከቡን ህቡባት ስነ ጥበባውያን ብዘቕረብዎ ባህላዊ መደባት ደሚቑ ከም ዝቐነ ካብቲ ቦታ ዝበፅሓና ሓበሬታ ኣመልኪቱ ሞት ትሕቲ 5 ዓመት ዝዕድሚኦም ህፃናት ኣብ ርሑቕ ገጠራት ንምቁፅፃር ወለንታውያን ጥዕና ዓዲ ብምስልጣን ከም ዝመርሖ ውህድ ኣገባባት ተሓኻኽማ ይተኣታቶ ከም ዘሎ ኣብ ሚኒስትሪ ጥዕና ዞባዓን ሰባ ወኪል ጨንፈር ስድራ ቤትን ከምን ኣቶ ተኽለ ተስፋ ማርያም ሓቢሩ ኣቶ ተኽለ ንዝገለፀ ካብ ኩለን ንኡሳን ዞባታት ተዋፂኦም ዝሰልጠኑ ወለንታውያን ጥዕና ዓዲ ኣብ ዝተመረቕሉ ኣጋጣሚ እዩ ንሱ ኣብ ሓበሬታኡ ኣብ ምሕድግ ዝበለ ከባቢታት ዝነብሩ ህፃናት ከምቲ ዝድለ ንኩነታት ጥዕንኦም ዝከታተል በዓል ሙያ ስለ ዘይፀንሐ
نزز أجمعات زين مفواس منستر تعنا نولنتين وكلت تعنا عدي وخل سلطنا بمهابن ما صارحتات بمعتقن أب 265 عدتات لعل خلتين 210 ولنتين توافرهم يسرحوا خمزلو أبرهم حالا فيج أنفر منستر تعنا زوب عن سبا دكتور كسات برهان سلومن بوغنو سالة قداس النت ولنتين تعنا عدي عبي تعوتات يمزقب كمزلو بمتكاس نزبلت صوتيت عقمتاتو من عدقو من بعبال بزحايا لك سر حلو مخانو قريسهم ولنتين وكلت تعنا عدي بوغنم وفيروم لزلو تعنا زيقاتات نايمو حاس عمام بعد معنات متقبار اتمو يازا سكمم حلاف النت كمزخونة بمحبار بتوفاي نتك سر حلو مخانم بمرققات منستر تعنا